ሎማዓንቲ ኣብ ዝኾነ ይኹን ኩነታት ዋላ ሃሉ፣ ህይወትካ ግን ቀጻሊት እያ። መጻኢ ህይወትካ ዝሓሸን ዝበለጸን ዕድል ሒዝልካ ክመጽእ እዩ። ትማሊ ትማሊ ረሳዕ፣ ሎማዓንቲ ሓድሽ መዓልቲ እዩ። ናይ ሓድሽ ምዕራፍ ህይወትካ መጀመሪ። ናይ ትማሊ ህይወትካ፣ ናይ ሕሉፍ ህይወትካ ኣብ ናይ ሎማዓንቲ ማንነትካ ተጽዕኖ ዘምጽእ ክኸውን የብሉን። ናይ ሎማዓንቲ ህይወትካ ሓደ ኢልካ ሕዚ ጀምር። ኣብ ናይ ሕሉፍ ህይወትካ ምንባር እንትጅምር፣ ብሓፈሻ ናይ ሕሉፍ ህይወትካ እስረኛ ኢኻ እሞ ትኸውን፣ ምንም ትረኽቦ ለውጢ የለን። ናይ ትማሊ መንገዲ ህይወት ውድቀት ክኸውን ይኽእል እዩ። ናይ ትማሊ ጉዕዞ ህይወትካ ስዕረት ክኸውን ይኽእል እዩ። ናይ ትማሊ ምንቅስቃስካ፣ ስራሕካ ሕፍረት ክኸውን ይኽእል እዩ። ብናይ ትማሊ ወይ ድማ ብናይ ሕሉፍ ህይወትካ ስዕረት ርእስኻ ኣድኒንካ ናይ ሎማዓንቲ ብርሃን ተስፋውነት ከየረኣኻ ኣይትጓዓዝ። ሎማዓንቲ ሓድሽ መዓልቲ እዩ። ሎማዓንቲ ቅንዕ ብምባል ዝመፁ ዕድላትካ ህይወትካ፣ ዝመፁ ዕድላትካ ተጠቐመሎም። ህይወት ቀጻሊት ጉዕዞ እያ። ንስኻ እውን ኣብ ዝኾነ ይኹን ኩነታት ሃሎ ንቕድሚት ምስዳር ከይተቋርጽ። ናይ ሎማዓንቲ ውህብቶ ህይወት ዝተዋሃበካ ዝኾነ ነገር ንኽተተግብር፣ ንኽትሰርሕ እዩ። እዚ ድማ ኣብ ውሽጥኻ ኣሎ እዩ። ናይ ሎማዓንቲ ውህብቶ ህይወት ዝተዋሃበካ ዝኾነ ነገር ተበርክት ትኽእል እዩ ብምባል እዩ። ንስኻ ዝተፈጠርካዮ ብስሕተት ወይ ድማ ብኣጋጣሚ ኣይኮነን። ንስኻ ዝተፈጠርካዮ ከባቢኻ ንምምሕያሽ፣ ዓለም ንምምሕያሽ እዩ። ኣብ ውሽጥኻ ዓብዪ ናይ ለውጢ ተኽእሎ ዓቕሚ ኣለካ እዩ። ብሉጽ መጻኢ ህይወትካ ንምምራሕ ዝኣረገ ናይ ሕሉፍ ኣሉንታዊ ማንነትካ ሎማዓንቲ ኣውጺኻ ደርብዮ። ጉዕዞ ህይወትካ ከይተሳልጥ ሓሊኹ ዝሓዙኻ ኣጉል ኣመለኻኽታ ሎማዓንቲ ኣራግፍ። ሎማዓንቲ ካብ ትማሊ ዝሓሸ እዩ። ኣብ ሎማዓንቲ ካብ ትማልን ዝመጽእ ዝበለ ጽቡቕ ነገር ኣሎ እዩ። እቲ ዝመጽእ ነዊሕ ጉዕዞ ህይወትካ ዝጅምር ካብ ሎማዓንቲ እዩ። ጽባሕ ኣይኮነን። ንጽባሕ ክትምልእ ሎማዓንቲ ኣይተባኽን። ሎማዓንቲ ብኣግባቡ ተዘይተጠቂምካላ ጽባሕ ባዶ እያ። ጉዕዞኻ ልክዕ ከም መንኮርኮር ሳተላይት ይኹን። ንህይወትካ ዘይጠቕሙ ነገራት ኣብ ትኽክለኛ ግዜኦምን ወቕቶምን ኣወግዶም። ኣብ ጉዕዞ ህይወትካ ባዶነት ወይ ድማ ናይ ስእንነት ስምዒት ክስምዐካ የብሉን። ጉዕዞኻ ቀጽል።